ቀጺሉ ዝስዕብ ትሕዝቶ መደብና መድረኽ ዕዱም ጋሻ ማእገር እዩ ክኸውን። ናይ ሎሚ ትሕዝቶ መድረኽ ዕዱም ጋሻ ማእገር ከ ኣብ ምንታይ ዕለት ዘተኮረ እዩ ክኸውን? ንምሉእ ምክትታል ናብ መድረኽ ዕዱም ጋሻ ማእገር። ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ትቕንዩ? ንሎሚ እውን ሓደ ዕዱም ጋሻና ሒዝና መጺና ዘለና። ናይ ሎሚ ዕዱም ጋሻና ኢንጂነር ኣቤል ወልደጋብር ኮይኑ፣ ኢንጂነር ኣቤል ወልደጋብር ኣብ ዝሓለፈ እዋን ኣብ ሃገረ ህንዲ ናይ ካልኣይ ዲግሪ ትምህርቱ ክከታተል ጸኒሑ። ኣብዚ ኣብ ናይ 2 ዓመት ናይ ካልኣይ ዲግሪ ትምህርቱ ድማ ብኣዝዩ ልዑል ነጥቡ ትምህርቱ ዛዚሙ ናብ ሃገሩ ዝተመልሰ እዩ። ምስ ኣቤል ሓፈሻዊ ብዛዕባ እቲ ዝነበረ ትምህርትን ኣብዚ ዓዲ ዘሕለፎ ናይ ድሕረ ባይታ ናይ ትምህርትን ናይ ስራሕን እንታይ ከም ዝነበረ ኢና ክንዕልል። ንስኻትኩም ድማ ብወገንኩም ክሳብ ፍጻሜ መደብና ምሳና ክትሓብሩ ብኽብሪ ንዕድም። ብመጀመርያ ኢንጂነር ኣቤል ኣዝየ እየ ዘመስግነካ። ካብቲ ዘለካ ግዜ ጌና እቲ ዝነበረካ ድኻም ሙሉእ ብሙሉእ ከየዕረፍካ ነዚ ቃለ መሕትት እዚ ፈቓደኛ ብምዃንካ ብስመይ ብስም ኩሎም ተኸታተልቲ መደብ ጋሻ ማእገር ከመስግነካ ይፈቱ። ከምኡ ኸዓ እንኳዕ ደሓን መጻኻ፣ እንኳዕ ኣብቅዓካ፣ እንኳዕ ሓጎሰካ ክብለካ ይፈቱ። ሓራይ ኢንጂነር ኣቤል፣ ናይ መጀመርያ ሕቶና ማለት እዩ። እስከ ሓፈሻዊ ብዛዕባ እቲ ዝነበረ ትምህርቲ ኣብ ሃገረ ህንዲ ዝተምሃርካዮ እንታይ ዝመስል ነይሩ? ሓፈሻዊ እቲ ኩነታት እስከ ተዕለና። ናብ ሃገረ ህንዲ ንትምህርቲ ተላኢኽና፣ ንኻልኣይ ዲግሪ ትምህርቲ ተላኢኽና። ብድሕሪ ዝተገብረ ግቡእ ምምያ ብሚኒስትሪ ሕርሻ ማለት እዩ፣ ካብ ስራሕ ኢና ናብኡ ከድና። ሕጂ ቅድሚ ናብኡ ምኻድና ናይ 15 ዓመት ዝኸውን ተመክሮ ነይሩና ክጥቀስ ዘለዎ ማለት እዩ። እሱ ከም ሓደ ዓቢ ድሕረ ባይታ ሒዝና ኢና ናብኡ ከድና። እቲ ትምህርቲ ብዛዕባ ምሕደራ ናይ መስኖ ማይ ወይ ኢሪጌሽን ዋተር ማኔጅመንት ዝበሃል ብኸምኡ እዩ ነይሩ። ን2 ዓመት ዝቐጸለ እዩ፣ ናይ 2 ዓመት ፕሮግራም እዩ። እቲ ትምህርቲ ብጣዕሚ ጽቡቕ እዩ ነይሩ። ስለምንታይ እቲ ዝነበርናዮ ኢንስቲትዩሽን ወይ እቲ ቤት ትምህርቲ ካብ ሃገረ ህንዲ ካብቶም ቀዳሞት ዋላ ብደረጃ ዓለም ክረአ ከሎ፣ ሕጂ ነዚ ደረጃ ምርካብ ማለት ንዓና ብጣዕሚ ክሳይ እዩ። ንማሲ መንግስትና ብጥርሑ እዩ ናብኡ ከይድና ክንመሃር ልኢኽና። ከምዚ ዝበልናዮ ኸዓ እቲ ትምህርቲ ኣብ ክሊ ሓሳብ ናብ ግብርን ተመርኮሰ እዩ ነይሩ። እቲ ኣብ ስራሕ ዝነበረና ድሕረ ባይታ ኣዝዩ ሓጋዚ ነይሩ። ምስ ብዙሓት ካብ ኣህጉርና ኣፍሪቃ ዝመፁ ፕላስ ካብ ብዙሓት ናይ ኤዥያ፣ ናይ ኣህጉር ኤሽያ ዝመፁ ተማሃሮ ነይሮም። ሕጂ እቲ ትምህርቲ ንክልተ ዕላማ እየ ኣነ ክወቅዕ መደብ ነይሩኒ። ሓደ ንሃገረይን ኣህጉረይን እቲ ዘለካ ብቕዓት ደረጃ ንምግላፅ፣ ካልኣይ ምስ ዘለዉ ሓደሽቲ ቴክኖሎጂታት፣ እዚ ሰብ ሰርሖ ብልሒ ዝበሃል ኣብ ኩሉ እንድዩ ሎሚ ዝኣቱ ዘሎ። ምስዚ ሰብ ሰርሖ ብልሒ ወይ ከዓ ኣርቲፊሻል ኢንተሊጀንስ ዝበሃል ናይ ማሽን ለርኒንግ ዝበሃል ኮንሰፕትስ ምስኡ ሌላ ምግባር ዝብል ዕላማ ነይሩኒ። ኦልሬዲ እቲ ካብቲ ዝወሰድናዮ ናይ ቀዳማይ ዓመት መሃሮ ዝበዝሕ ምስ ሳይንስ እዩ ዘላለየካ። እቲ ሳይንስ ንሰርሓሉ ነርና ኢና ኣብዚ ዓዲ። ካብኡ ከዓ ትውሰኽ ማለት እዩ። እቲ ተወሳኺ እውን ምስዞም ሓደሽቲ ቴክኖሎጂታት የላለየካ ማለት እዩ። ነዚ ዕላማ ብዝግቡእ ወቂዐዮ ክብል ይኽእል። ማለት ኣብቲ ሌላ ምግባር ማለት እዩ። ምስኡ ሌላ ጌርና ኣብ መወዳእታ ከዓ መምዘኒ ነይሩ። ውድድር እኳ ንበሎ መምዘኒ ነይሩ። እቲ ኢንስቲትዩሽን እንታይ እዩ ዝገብር? ካብ ልዑል ነጥቢ ዘውፅኡ ተምሃሮ ናይ መዳልያ ሽልማት ትገብር እዩ። ሕጂ ንሃገረይን ኣህጉረይን ኣፍሪቃ ወኪለ ኣብ ከምኡ ደረጃ ምብጻሐይ ብጣዕሚ እዩ ዘሐጉሰኒ። ስለምንታይ ኣብቲ ቅድመይ ዝነበሩ ብዙሓት ባችስ ዋላ ብድሕረና እውን ዝመፁ ናብኡ ደረጃ ክበፅሑ ዝኸኣሉ ብፍላይ ካብ ኣህጉርና ኣፍሪቃ ዝመፁ ኣይነበሩን። ዋላ ካብ ብዙሓት ናይ ሃገራት ኤዥያ እውን ውሑዳት እዮም፣ ሓደ ገለ እዩ ነይሩ። ሕጂ እቲ ከምኡ ኣብ ከምኡ ደረጃ ምብጻሕ ንዓይ ጥራሕ ዘይኮነ ንሃገረይ ንኣሕዋተይ ካብ ኣህጉረይ ኣፍሪቃ ዝመፁ ኸዓ ብጣዕሚ ክሳይ ነይሩ። ሓደ እቲ ካብ ኣፍሪቃዊ ዝመፅእ ሓንጎሲ እቲ ክበፅሖ ዝኽእል ክግበር ዝከኣል እሱ ነይሩ። ልዕሊ ኩሉ ኸዓ ኣብዚ ሃገር ዘሎ ተወዳዳርነት ብቕዓት ናይ ተምሃራይ ንበሎ ናይ ሰራሕተኛ ንበሎ ዘንፀባርቕ እዩ ነይሩ። ደረጃና ብደረጃ ኣህጉር ብደረጃ ዓለም ኤዥያ ክንብል ንኽእል ኣብ ምንታይ ክንገብር ንኽእል፣ ኣብ ምንታይ ክንበፅሕ ንኽእል፣ ክንገብር እውን ከም ንኽእል ዘርኢ ስለ ዝነበረ ብጣዕሚ ተሓጒሰ መወዳእታ ማለት እዩ። ከመይ ነይሩ እቲ ናትካ ጻዕሪ ነዚ ክትብለና ጸናሕካ ወይ ድማ ነዚ በጺሕካዮ ዘለኻ ናይ ብልዑል ነጥቢ ናይ ትምህርትኻ ምዝዛም ከምኡ ድማ ሽልማት ናይ መዳልያ ንምርካብ ማለት እዩ፣ ዝገበርካዮ ጻዕሪ እንታይ ዝመስል ነይሩ? እዋ፣ ሕጂ ብዙሕ ግዜ እውን ደጋግማ ክኸውን እዩ። እቲ ኣብዚ ንሰርሖ ነበርና ዓቢ ድሕረ ባይታ ነይርና። ስለምንታይ? ሓደ ፍሉይነት ነይርዎ። ኣብ ዝተምሃርኮ ማለት እዩ፣ ካብ ምሕታት ካብ ገለ ኣብ ብዙሓት ሃገራት እቲ ኣብ ቤት ጽሕፈት ዝሰርሕ ናይ ቁሩብ ናይ ንድፊ ገለ ከዓ ገብር ክኸውን ከምዚ ከማይ ኢንጂነር እንድሕር ኮይኑ ማለት እዩ። እንተዘይኮይኑ ግን እቲ ካልእ ስራሕ ንኻልኦት እዩ ከም ኮንትራት ገለ ገይሩ እዩ ዝህብ። ንዓና ዘዕብየና ስራሕ ኣብ ሚኒስትሪ ሕርሻ ካብታ ዝደቐቐት ኣብ ነቑጣ ኮይነ ሰርሐላ ነበርኩ። ካብ መጀመርታ ምስ ተመደብኩ፣ ከምኡ እናበልኩ ናብ ንኡስ ዞባ፣ ኣብ ክልተ ዞባታት ማለት እዩ፣ ዞባ ዓንሰባን ዞባ ማእኸልን፣ ንዞባ ኣስመራ ማለት ኢልና ንጽውዖ። ክሳዕ ኣብ ዞባ ደረጃ ሰርሖ ነበርኩ። ካብታ ዝደቐቐት ቅየሳ ትበሃል ወይ ዛላ ክሰርሕ ከለኻ፣ ክሳዕ እታ ዝለዓለት ቁሩብ ኣብ ናህና ደረጃ ማለት እዩ፣ እቲ ናይ ንድፊ፣ ምድላው ንድፊ ናይ ዲጋታት ይኹን መኻዚኖ ማይ ይኹን ናይ መስኖኣዊ ትሕተ ቅርጺ ባዕልኻ ኢኻ ትገብሮ። ሕጂ ኣብዚ ትገብሮ ጻዕቂ ወይ ከዓ እቲ ጻዕሪ ብጣዕሚ እዩ ድሕግዘካ። ሕጂ እዛ ዓይነት ባክግራውንድ ሒዘ ናብኡ ምኻደይ ንዓይ ሓበን እዩ፣ ኣዝዩ ሓበን እዩ። ስለምንታይ? ጽቡቕ ትምህርቲ እየ ተማሂረ። እቲ ኣብ ቴዎሬቲካል ተማሃርክዎ ኣብ ዩኒቨርሲቲ ድዩ ኣብ ሓመልማሎ ናይ ሕርሻ ኮሌጅ ይኹን ኣይኮነን፣ እሱ ጥራሕ ደይኮነ፣ ዋላ ኣብቲ ናይ ስራሕ ዓለም እውን ከም ትቕጽሎ ገብረካ፣ ዝኾነ ነገር ከተዳሉ ከለኻስ ክትዘንብብ ስለ ዘለካ፣ ክትጽዕር ስለ ዘለካ። ብዙሕ ዘይምድቃስ ድዩ ምጽዓር ንዓና ሓድሽ ኣይነበረን። ሕጂ ነብስኻ ተለማሚዱ ክኸይድ ከሎ ብጣዕሚ ወሳኝ እዩ። ብዝያዱ ግን ክሰርሕ ኣለካ ማለት ናብዚ ደረጃ ክትበጽሕ። ብዙሕ ናይ ድቃስ ግዜ ኣይነበረናን። ብዙሓት ዝብለንሲ እተን ደቂሰ ዝሓደርኩለን እዩ። ክብለክስ ዝበዝሕሲ ትድቅስ ኒኻ 3 ሰዓት፣ 4 ሰዓት፣ 5 ሰዓት ሓደ ግዜ ገለ እስካዕ ክንዶ ትድቅሰሉ እዋን ኣሎ። ተወዳዳሪ ንምዃን ጥራሕ ዘይኮነሲ ካብቲ ኬድካዮ ዘለኻ እቲ ተታሒዙ ክመጽእ ዘለዎ ኢልካ ትኣምነሉ ፍልጠት ድዩ ዋላ እቲ ስኪል ወይ እንታይ ዝበሃል ንዑ ሒዝካ ክትመጽእ ስለ ዝነበረና ብኸምዚ ዕላማ ስለ ዝኸድኩ ምስ ሓድሽ ቴክኖሎጂ እውን ክላለ ስለ ዝነበረኒ ከምኡ ጌርና ማለት እዩ። ብዙሕ እውን ቅድሚ እዛ መዳልያ፣ ብዙሕ መዳልያ ኣነ ዘይረኣየ መዳልያ ዝብል ማለት እዩ። መጀመርታ ዝኾነ ይኹን ካብ ካልእ ሃገር ዝመጽእ ካበይ መጺእኻ እዩ ዝብለካ፣ ካብ ኤርትራ መጺእ ትብሎ። ባንዴራኻ ፈልጦ እዩ። ብዙሕ ግዜ እውን ንገብር ነርና ኢና። ዳሕራይ ግን ኣነ ደሐጉሳኒ ብፍላይ ኣብቲ ቀዳማይ ዓመት ምስ ወዳእናሲ ክሳዕ ክንድዚ ከም ንሰርሕሲ ኣይፈልጡን እዮም፣ ወይ ክንሰርሕ ከም ንኽእል፣ ከም ንሰርሕ ከም ንደልን ይገርሞም ነይሩ ብዙሓት። ሕጂ ኣነ ነግሮም ነይረ፣ ኣብ ዓድና ብዙሓት እዮም ከምኡ። ሓደ ብዙሕ ናይ ስራሕ ተይባህ ዘለዎም ክሰርሑ ዝኽእሉ ሃርድ ወርኪንግ ዝኾኑ ማለት እዮም። ካልኣይ ንኽእል ጥራሕ ዘይኮነሲ ሰሪሕኻ እውን ክንዱ ሰሪሕኻ እውን ውፅኢት ከምፅእ ከም ዝኽእል እቲ ኣብ ዘሎ ክሳይ ንገልፀሉ ሓደ ካብቲ መግለፂ መንነትና ነይሩ ማለት እዩ። ኤርትራዊ ጥራሕ ዘይኮንካ ብቓል ጥራሕ ዘይኮንካ ክንነግሮም ክኢልናሲ ዋላ በቲ ዝገበርናዮ ጻዕሪ ካልኣይ ምሳይ ዝኸደ እውን ነይሩ። እቲ ዝገበርናዮ ክሳይ ካብ ህንዳውያን ይኹን ኔፓላውያን ነይሮም፣ ባንግላዴሽ ነይሮም፣ ካብ ኣህጉራን ኣፍሪቃ ካብ ብዙሓት ሃገራት ነይሮም፣ ካብ ኤዥያ ካልኦት ኢንዶኔዥያ ገለ መለ ብዙሓት ነይሮም። ሕጂ ከምኡ ክሪኢኻ ከለዉ ሓደ መልእኽቲ ኢኻ ትህቦም ዘለኻ ማለት እዩ። እዚ ዓይነት ጻዕሪ ወይ ጻዕሪ ኣብዚ ዘዕበየና ባህሊ ስለ ዝኾነ ከምኡ ከነንጸባርቖ ምኻልና ኸኣ የሕብነኒ እዩ፣ የሐጉሰና እዩ። ኣረይ፣ ጽቡቕ ኢንጂነር፣ ነዚ በጺሕካዮ ዘለኻ ደረጃ ክትሓስብ ከለኻ ሓደ ሕቶ እዩ ዝመጸካ። እስከ፣ ኢንጂነር ኣቤል ተማሃራይ ከሎ፣ ከመይ ዓይነት ደረጃ ብቕዓት እዩ ነይርዎ? ኣነ ናይ ብዙሕ ውጽኢት እየ ናይዚ ቅድሚ ተባን ጓሪ። ኣነ ኣቦይ ብህጻንነተይ ከለኹ ስለ ዝዓረፈ ኣደይ ኣዕብያትና ንስድራ ምሉእ ማለት እዩ። ኣብቲ ቁሩብ ተባ ምስ ኮና ማለት እዩ። ሓወይ እውን ስራሕ ኣብ ዝጀመረሉ ብንእስነቱ እዩ ስራሕ ጀሚሩ። ኣብ ትምህርቲ እውን ጽቡቕ ዝኾነ እንታይ ይበሃል እዩ ነይርዎ፣ ግን ንዓና ነደይ ክሕግዛ ስለ ዘለዎ ናይ ሜካኒክ ናይ ፖምፒስታ ስራሕ ጀሚሩ። ኣቶ ኣሮን ወልደጋብር ዜና ብኸምዚ ኢና ዓቢና። ሕጂ ኣነስ ውጽኢት ናይ በደት እለ ስድራ ክበሃል ይከኣል፣ ውጽኢት ናይ ማዕርነት ማለት እዩ። ኣብ መወዳእታ ክጠቕሶ ደስ እዩ ዝብለኒ፣ እዚ ማዕርነት ዝበሃል ኣምር ኣብ ኤርትራ ቴዎሬቲካል ወይ ኣብ መጽሓፍ ጥራሕ ድዩ ትረኽቦሲ፣ ንባዕለይ ኣነሲ ኣነ ኣብነት ናቱ። ሕጂ ኣብቲ ናይ መባእታ ደረጃ እኮ ንኽልቲኦም ኣትዒበዮም እየ። ካብ ቀዳማይ እስካብ ሓምሻይ ዝነበርኩሉ ኣዝየ ውዕየ ነይረ። ኣብ ሓድሽ ትምህርቲ ዝበሃል ማይ ተመናይ ቤት ትምህርቲ እየ ተማሂረ። ናይ ኩዕሾ ክሳይ ኣለዎ ኣብቲ ቦታ፣ ኣብቲ ዝነበርናሉ ግዜ በዓል ፊሊሞን እንታይ ይበሃል ከይዶም ዝተዓወትሉ ገለ። ሕጂ ክቱር ክሳይ ነይርና ናይ ኩዕሾ። ምስቲ ዋዒ ገለ ዝነበረ ብዘይካ ኣብ ቁጽሪ ቁሩብ ካብታ እንግሊሽ ድያ ትኸውን ወይ ገለ፣ ኣብ ኩሉ ብዙሕ ዘዕግብ ወጻኢ ውጽኢት ኣይነበረንን። ብድሕሪኡ ኣብዚ ናይ ጁኒየር ዝበሃል ኣብ ሓድነት ቤት ትምህርቲ ዝኣተኹሉ ደሓን ቁሩብ ለውጢ ከምጽእ ጀሚረ። ኣብ ሻውዓይ ክፍሊ ሳልሳይ ድየ ገለ ወጺኣ፣ ኣብቲ ናይ ደረጃ ክወጽእ ጀሚረ ማለት እዩ። ብድሕሪኡ ኣብቲ ሃይ ስኩል እናቐጸለ ከይዱ፣ ኣብቲ ሻምናይ ቁሩብ ድኽም ኢለ ነይረ፣ ቁሩብ እቲ ዋዒ እውን ደጊሱ ኸውን። ካብኡ እነ እውን ኣብቲ ናይ ደረጃ ናብ ምእታው እውን። ዳሕራይ ኣብቲ መወዳእታ ኣብቲ ናይ ካልኣይ ደረጃ ጽቡቕ ፐርፎርም ገብር ስለ ዝነበርኩ፣ ጽቡቕ ውጽኢት ስለ ዝነበረኒ፣ ዋላ ኣብቲ ማትሪኩሌሽን ኤግዛም ደሓን ዝኾነ ውጽኢት እየ ኣምጺአ ኣትየ። 3.2 ማለት ኣብቲ ግዜ እቲ ደሓን እዩ ኣብቲ ክሳይ። ኣባል 16 ዙርያ እየ። ብጣዕሚ እያ ደስ ዝብለኒ እታ ዙርያ። ስለምንታይ? መብዛሕትኡ ኣባል 16 ዙርያ ቀዳማይ ክፍሊ ምስ ናጽነት እዩ ጀሚሩ። ካልእ ኣይፈልጥን እዩ። ዋላ ካልእ የለን። ሕጂ እታ ሕሸ ዙርያ ሲ፣ እታ ውጽኢት ናታ እያ። ኣብኡ ከለኻ ኢኻ ትኣቱ። ኣብኡ ኸዓ ጽቡቕ እንታይ ይበሃል ውጽኢት ረኺበ፣ ናብ መሕለፊ ነጥቢ ረኺበ፣ ናብ ላዕለዋይ ደረጃ ኣብ ዩኒቨርሲቲ ማራን ሓመልማሎን፣ ናብ ብደሓን ዝኾነ ነጥቢ ወዲኤ ማለት እዩ። ድሕሪኡ ግን፣ ተማሃራይ ኮንካ ኣብቲ ዝኾነ ሰብ ዝክራ ኮኑ ኣብቲ ግራጁዌት ትገብረሉ፣ ትምረቐሉ፣ እንታይ ኮይኑ ይስምዓካ? ኩሉ ነገር ፈሊጥካ፣ በቃ ኬድካ ኣብ ስራሕ ዓለም ተመዲብካ፣ ኬድካ በቃ ጣዕጣዕ ተብሎ እዩ ዝመስለካ። እዚኣ ግን ንዓይ ዳርጋ ወሊዳትኒ እያ፣ እዛ እስካብታ ላዕለዋይ ደረጃ ዝወዳእኩላ ናይ ምውላድ ግዜያ ነይራ። ኣብ ዝዓኸኹሉን ዝዓበኹሉን ሚኒስትሪ ሕርሻ እዩ። ስለምንታይ ከም ዝበልኩኺ፣ እታ ቀዳመይቲ ትምህርቲ ዝተምሃርኩዋ ተማሃራይ ምዃነይ እዩ። ሓረስታይሲ ዝዓበየ መምህር እዩ ንዓይ። ስለምንታይ ናይ ወለዶታት ዝተመሓላለፈ ተመክሮን ሞያን ኣለዎ። ንስኻ ቁሩብ ኢኻ ከተጉዞ ትኽእል። ሓገዝ እውን እንተድልይዎ እዩ። ካብኡ ተማሂርካ ምናልባሽ ምስቲ ዘሎ ሓድሽ ረሳይ ከተላልዮ እንተኽኢልካ እዩ። ሕጂ እታ ቀዳመይቲ ተማሃርኳ እስካ ሕጂ ኸኣ ዘላ ማለት እዩ፣ ትቕጽል ዘላ ሓረስታይ መምህር እያ። ኣብቲ ዝተመረቕካሉ ግዜ እታ ቀዳመይቲ ትምህርቲ ዝወሰድኳ ተመሪቐ ወዲኤ ትብል ቲዮሬቲካል እምበር ጌና ተማሃራይ ከም ዘለኻ ምርኣይ ማለት እዩ። ብድሕሪ ከም ዝበልኩ ኣቐዲመ ዝጠቐስክዎ ካብ ነቑጣ ጀሚርካ ምስ ሓረስቶት ዳይሬክት፣ ብቐጥታ ናይ ምስራሕ ዕድል ስለተፈጥረልና፣ ምስኡ እናሰራሕና፣ ምስ ሓረስታይና እንዳመሰልና፣ ምስኡ እናተላለና፣ ካብኡ እንዳተማሃርና፣ እንዳዓበና፣ እንዳዓበና፣ ካብ ደረጃ ንኡስ ዞባ፣ ነቑጣና ንኡስ ዞባ፣ ካብ ንኡስ ዞባ ናብ ዞባ ናብ ዘለኹዎ ደረጃ ማለት እዩ፣ እንዳዓበና ስለ ዝመጸና ኣዝዩ ክሳይ ነይርዎ ማለት እዩ። እሱ ንባዕሉ ዝዓበየ ትምህርቲ እዩ ንዓይ። ሕጂ ኣብቲ እንተተወለድኩ፣ እቲ ናይ ደረጃ ትምህርቲ ካብ ወሊድኒ እንተበልኩ፣ እቲ ዝዓኾኽክዎን ዝዓበኽዎን ግን ኣብዚ ናይ ስራሕ፣ ናይ ልዕሊ 15 ዓመት ዝሓለፍክዎ ናይ ሚኒስትሪ ሕርሻ፣ ምስ ሕርሻ ዝተኣሳሰር ስራሕን፣ ዘሕለፍክዎ ተመክሮ እዩ ዝዓበየ ትምህርቲ። እቲ ተመክሮ ከዓ ተማሃራይ ምዃን እዩ። ተማሃራይ ምዃን፣ ከተማሂርካ ከዓ ገለ ነገር ክትገብር ምፍታን። እዚኣ ነይራ። እዚኣ ከዓ ኣብኡ ዓቢ ክሳይ ነይርዋ፣ ዓቢ ጽልዋ ነይርዋ። ሽዑ በዚ ዝሓለፍካዮ ኣዚኻ ትኾርዕ። እዚ እዩ ነይሩ ናይ ትምህርቲ ግዜ። ኣዝዩ ጽቡቕ ዝኾነ ተመክሮ ናይ ትምህርቲ ግዜ እዩ ነይሩ። ሕራይ፣ ናብ ሃገረ ህንዲ ክንምለስ ኢንጂነር ኣቤል፣ እቶም ኣብኡ ዝነበሩ ብድሆታት ከ እንታይ እዮም ዝመስሉ ነይሮም? ሓንቲ ካብታ ብደረጃ ኣህጉርና ኩላትና ማለት እዩ ናይ ኣፍሪቃ ዘጓነፈትና እንታይ እዩ ዝበሃል፣ እቲ ኣብ ሓንጎልካ ቀሪጽካዮ ትጸንሕ። ዝበዝሕ ግዜ ኤዥያዊ ሌላ የብሉ። ንሕና ጂኦግራፊ ንፈልጥ ኢና ኣፍሪቃውያን ብሓፈሻ፣ ኣፍሪቃውያን ብሓፈሻ፣ ንሕና ብፍላይ። ኤዥያ እንታይ እዩ፣ ህንዲ እንታይ እዩ፣ ኣብ ጁኒየር ኣብቲ ማእከላይ ትምህርቲ ክንመሃር ከለና ብዛዕባ ጋንዲ ትመሃር፣ ብራህማኒዝም ገለ ትመሃር ኢኻ። ሕጂ ሌላ ኣለካ፣ ናይ ዝተፈላለያ ሃገራት ሌላ ኣለካ። ኣብ ኤዥያ ካብቲ ዝረኣናዮ ብዙሕ ኣፍልጦ የብሎምን። ኣፍሪቃ ሓንቲ ሃገር ገይሮም ዝሓስቡ ኣለዉ። ሕጂ እንታይ ኢልካ ትሓቶም ኣይግድሰናን እዩ ይብሉኻ። ኣነ ሕጂ ብኡ ተሓጒሰ ኣይኮንኩን። እቲ ዝዓበየ ነገር ግን ኣፍሪቃ እቲ ዝርእይዎ እቲ ሜንስትሪም ሜድያ ዝበሃል እቲ ቀንዲ እንታይ እዩ ዝገብር? ኣፍሪቃ ከይድካ ሰብ ክፋጋእ፣ ክጓየ፣ ክታኾስ እንተዘይኮይኑ ኮፍ ኢሉ ክመሃር ኣይርእዩን እዩ። ኮፍ ኢሉ ክመራመር ኣይርእዩን እዩ። ክሰርሕ ኣይርእዩን እዩ። ኣብዛ ሃገር ሲ ክንዲ ምንታይ ብመንእሰያትን ብዓበይትን ዝስራሕ ነገር ኣሎ። ንዑ ከም ውጽኢት ኣምጺእኻ ዝንዝን ዝንዝን ተገይሩ እዩ ዝበሃል ኣይርእዩን እዩ። ሕጂ ናቱ ውጽኢት ኣብቲ ሓንጎል ዝቕረጽ እንታይ እዩ? ኣፍሪቃ ዝመጸ ሓገዝ የድልዮ እዩ። እንተዘይሓጊዝካዮ፣ ብኩሉ ነገር እንተዘይሓጊዝካዮ ክመጽእ ኣይክእልን እዩ። ኣብ ደረጃ ክመጽእ ኣይክእልን እዩ። እዚኣ ነገር እዚኣ ኣላ። ነዚኣ ነገር እዚኣ ከምኡ ስለ ዝሓሰበ ሰብ ከምጽኣላ ክትሓስቦ ምክንያት ኣይኮነን። እሱ ግዳይ እዩ። ግዳይ ናይዚ ኩሉ ክንጠቕሶ ዝጸናሕና ናይ ማሕበራዊ ሜድያ፣ ቀንዲ ናይ ማሕበራዊ ሜድያ፣ ናይ ዝሰምዖን ዝርእዮን ናቱ ግዳይ እዩ። ነዚ ግዳይ እዚ ከመይ ጌርካ ተገላግሎ እዩ። ብምንታይ ኢኻ ተገላግሎ? ንሕና ከምዚ ኮንና ኢልካ 10 ግዜ ጨዲርካ ተተዛረብካ ኣይተገላግሎን ኢኻ። ክሰምዓካ እዩ፣ ትም ክብል እዩ። ብግብሪ ኢኻ ክትርእዮ ዘለካ። ሕጂ ከምዚ ዓይነት ጻዕቂ ጌርካ ምስኡ ምውዳድ ዘይኮነን ክትበልጾ እንተኽኢልካ፣ እዚኣ ግብራዊ ትምህርቲ እያ። ሽዑ ኣፍሪቃሲ እንታይ ዓይነት ሃብቲ ከም ዘሎ ክርድኦ ይኽእል ማለት እዩ። ሕጂ እታ ዝዓበየት ብድሆ ዝነበረት ካብተን ክስበራ ኣለዋ ብደረጃ ሃገርና ጥራሕ ዘይኮነስ ብደረጃ ኣህጉር ኢልና ኣነ ዝረኣኽዋ ንሳ እያ። ነዚኣ ኸኣ ናይ ብሓቂ ናይ ኣተሓሳስባ ለውጢ ጌርና ኢና ኣብኡ። ብጀካ እዚ ዝወሰድካዮ ትምህርቲ ናይ ካልኣይ ዲግሪ ማለት እዩ ኣብ ሃገር ህንዲ፣ ጎኒ ጎኒ እውን ካልኦት ዓይነታት ትምህርቲ ትወስድ ነርካ እሞ ከመይ እዩ ነይሩ? እዚኦም ከ እንታይ ዓይነት ትምህርቲ እዮም ከ? ክትመሃር ኢልካ ናብ ካልእ ሃገር ምኻድ ማለት ኣብዚ ማእሲ ቁሩብ ክንጠቕሳ ዘለና ዝብላ ሓደ ክሳይ ኣለዎ፣ ሓደ ኣወንታ ኣለዎ ወይ ከዓ ሓደ ረብሓ ኣለዎ። ካልእ ከዓ ኣሉታ ከዓ ኣለዎ ወይ ከዓ እቲ ጉዳይ ካብ ካልእ ከዓ እቲ እቲ ዝዓበየ ረብሓ ሙሉእ ግዜኻ ኣብ ናትካ ክሳይ እዩ፣ ኣብ ናትካ ተዋሂብካ ኣሎ 24 ሰዓት። ሕጂ ናብኡ ከይድካ እዚ ዝብለካ ዘለኹ ናይ ምሕደራ ናይ ማይ መስኖ ኢሪጌሽን ዋተር ማኔጅመንት ዝበሃል ናይ ካልኣይ ዲግሪ ፕሮግራም ንዑ ክገብር ኣብቲ ቀዳማይ ዓመት ፕላስ እቲ ካልኣይ ናይ ወረቐት ስራሕ ነይሩ። እቲ ናይ ወረቐት ስራሕ ብዓብዩ ምስቲ ዕላማ ናተይ ዝነበረ ክዎ ክትሰማማዕ ስለ ዘለዎ ንዑ ክሃርም ስለ ዘለኒ ብሰብ ሰርሖ ብልሒ ተጠቂምካ ንሓደ ናይ ኣብ ቱቦ ዘሎ ዋሕዚ ማይ ወይ ላሕኹ ማይ ኣብ ሓደ ቱቦ ላሕኹ ማይ ኣብ ዝተፈላለየ ቦታ ምስ ዘሎ ከመይ ጌርካ ትረኽቦ እዩ። እዚ ንኹሉ ነገር ሓጋዚ እዩ። ኣብቲ ትገብሮ መስናዊ ክትገብር ከለኻ ኣብ ዲዛይን ወይ ኣብ ንድፊ ገለ ክትገብር ከለኻ ኣዝዩ ሓጋዚ ክኸውን። እቲ ንገብሮ ዝነበርና ብተለምዶ ብኣውቶካድ ዝበሃል ሶፍትዌር ድዩ፣ ኢግል ፖይንት ዝበሃል ድዩ፣ ሲቪል 3D ዝበሃል ድዩ ጌርካ ትገብሮ ንድፊ እሱ ኣብ ስራሕ ንጥቀመሉ ኢና። እዚ ዓይነት ኣገባብ ንዓለምን ንዓናን ሓድሽ እዩ። ዓለምና ከምኡ እያ ሽፍት ትገብር ዘላ። እዚ ንዓይ ዓቢ ክሳይ እዩ። ስለምንታይ እቲ ዓላማ ዝነበረ ናይ ካልኣይ ዲግሪ ትምህርቲ ክወስድ ዝነበረት እንታ ቀንዲ ዕላማ ምስዚ ዓይነት ቴክኖሎጂ ንኽላለ እዩ። ኣብ ርእሲ እዚ ስራሕ እዚ ካልእ እውን ኣብዚ ዓዲ ከም ዝብድሃና ዝነበረ ከም ብድሆ ዝቐርብ ነበረ ኣብ ሚኒስትሪ ሕርሻ ኣብ ሰራሕኩሉ ኣብ ዝተፈላለየ ናይ ንድፊ ድዩ ናይ ቅየሳ ስራሕ ኣብ ንገብረሉ ዝነበርና እዋን ኣብ ኣሜሪካ ድዩ ኣብ ህንዲ ድዩ ኣብ ቻይና ድዩ ኣብ ዝተፈላለየ እንታይ ይበሃል ዝገበርዎም ሰብ ዝመስርሕዎም ነቲ ቦታ ከገልግሉ ኢሎም እዮም ተሰሪሖም። ሕጂ ብዙሕ ግዜ ዘጓንፈና ነበረ ነዞም ፎርሙላታት ወይ ኢኩዌሽንስ ኣምፂኻ ኣብዚ ክንጥቀመሎም ክንፍትን ከለና ምስ ዓድና ስለ ዘይከይድ ኣብ ምርዓሞም ሽግር ኣጓንፍ ነይሩ። ሓደ ካብቲ ብዙሕ ክሕግዘካ ዝኽእል እዚ ናይ ሰብ ሰርሖ ብልሒ ዝበሃል ኣብ ከምኡ ስለ ዝሕግዘካ ኣብ ከምኡ እውን ኣብዚ ብድሆ ዝኾነና ስለ ዝነበረት ናይ ማሽን ለርኒንግ ዝበሃል ኮንሰፕት ብምጥቃም ናይ ሓንቲ ስራሕ ሰሪሐ ነይረ ማለት እዩ። ኣብኡ ከምኡ ተጠቂምካስ ነተን ፎርሙላታት SCS ዝበሃል ፎርሙላ ኣሎ። ካብ ተፋሰስ ዝርከብ ማይ ከመይ ጌርካ ትግምቶ ማለት እዩ። እዚ ኸዓ ዲጋ ክሰርሕ ተኾንካ ኣብኡ ተመርኪስካ ትሰርሕ፣ መስኖ ክሳብ ክትገብር ንዕ ኮንካ ኣብኡ ተመርኪስካ ኢኻ ትገብር ማለት እዩ። እታ ዝዓበየት ኣነ ዝተምሃርኳ ሕጂ በቲ ኖርማል ወይ ከዓ ብተለምዶ ንገብሮ፣ ብተለምዶ እዞም ንጥቀመሎም ፎርሙላታት ኢኩዌሽንስ ወይ እቶም ሶፍትዌራት ካብኦም ሕልፍ ኢልካ በቲ ናይ ሰብ ሰርሖ ብልሒ ተጠቂምካ ንምግባር ናይ ከምዚ ሌላ ብምግባረይ ከም ሓደ ዓብዪ ክሳይ ይሓስቦ ዝተምሃርኩ ይሓስቦ ማለት እዩ። እቲ ካልኣይ ናይ ኣብዚ 2 ዓመት ዝገበርኮ ማለት እዩ ካብዚ ወፃኢ ኣብ ሰስቴናብል ሩራል ዲቨሎፕመንት ዝበሃል ማለት እዩ ዘላቂ ልምዓት ገጠር ዝበሃል ካልእ ኮርስ ነይሩ። ኣነ ዝወሰድክዎ ምስ ዝገብሮ ስራሕ እውን ዝተኸታተል ኣዝዩ ስለ ዝሰማማዕ ኣብዚ እውን ብዙሕ ኮርሳት ወሲደ እየ። ሕጂ ኣብቲ ግዜ ኣብ ኣጠቓቕማ ነቲ ክህሰ ስለ ዘይብሉ ነቲ ካብ መዓርዩ ክመሃረሉ ስለ ዘለኒ እዚ 2 ዓመት ነዚኦም ክልቲኦም ክገብሮም ክኢለ ክመሃሮም ክኢለ ማለት እዩ። ካብቲ ኣብ መወዳእታ ኸዓ ካብቲ ዝበጻሕኩ ክሳይ ኣዝዩ እዩ ደዕግበኒ። ብጣዕሚ ጽቡቕ እዩ። ውጽኢት ናቱ ኸዓ ርኢናዮ ኣለና ማለት እዩ። ሕራይ ኢንጂነር ኣቤል ወልደገብር ደጊመ ኣዝየ እየ ዘመስግነካ ስለቲ ዝሃብካና ግዜ፣ ከምኡ ድማ ዘሕለፍካዮ ናይ ትምህርትን ናይቲ ኣብ ናይ ካልኣይ ዲግሪ ትምህርትኻ ኣብ ሃገረ ህንዲ ዝወሰድካዮ ብልዑል ነጥቢ ዝዛዘምካሉ ትምህርትኻ፣ እቲ ሓፈሻዊ ዝነበረ ብድሆታት፣ ኩነታት፣ እቲ ናትካ ጻዕሪ እንታይ ከም ዝመስል ክተዕልለና ብምኽኣልካ ብሽመይን ብሽም ኩሎም ተኸታተልቲ መደብ ጋሻ ማእገር ኣዝየ እየ ዘመስግነካ። ብሕጂ እውን ገና ብዙሕ ኢና ንጽበ ካብ ኢንጂነር ኣቤል ወልደገብር እሞ ኣብ መጨረሻ ለበዋ ክትበልና መደብና በዚ ክንዛዝም። ኦኬ። እቲ ዝረኸብናዮ ብጣዕሚ ብዙሕ እንድዩ። በቲ ከምዚ ኸማይ ካልኦትን ረኺብናዮ ዘለና ኣዝዩ ብጣዕሚ ብዙሕ እንድዩ። ንዑ መለሳ ክንመልስ ዋላ እኳ ዓቕሚ እንተዘይብልና ብዝተኻእለ መጠን ግን ነቲ ተዋሂብና ዘሎ ኣብ ምዕቃብን ኣብ ምትሕልላፍን ዓቢ ግቡእናን እጃምናን ክነበርክት እዚ ለበዋ ዘድልዮ ኣይኮነን። ሕጂ እቲ ናይ ቀረባ መጻኢታተይ ከማን ንሱ እዩ። እታ ቀዳመይቲ ኣነ ዝደልያ ሓደ ብዝተኻእለኒ መጠን እተን በጺሐን ዘለኹ ወይ ከዓ ክቕየራ ኣለወን ዝብለን ኣብ ጎነይን ኣብ ካልኦትን ዝረኽቡ መሳርሕተይ ምክፋል እያ። ስለምንታይ ትርጉም የብሉን ባዕልኻ ሒዝካዮ እንድሕር ባዕልኻ ኮንካ። እንተ ኣብ ከመይ ጌርካ ሪሰርች ትገብር ድዩ፣ እንተ ከመይ ጌርካ እተን ሌላታት ናይ ሰብ ሰርሖ ብልሒ ኢልና ተዛሪብና ኣለና ኣብ ከምኡ ድዩ ከመይ ጌርካ ምትሕልላፍ እያ። ካልኣይ ነዚ ናብዚ ደረጃ ዘብጽሓኒ ህዝበይ፣ መንግስተይ፣ ብሙሉ ማሕበረሰብ፣ ኣነ ዝዓብሎ ማሕበረሰብ ክንድኡ እኳ ዋላ ይብጻሕ እጃመይ ከበርክት ንሓረስታይ ድዩ ኣብ ዝተፈላለየ ክሰይ ኣዝዩ ህንጥዮት ኣለና። ናይ ቀደም ዝነበረ ተመስጦ እዩ። ነዚ ክቕጽሎ ከዓ ክሳይ ኣለኒ ማለት እዩ። መደብ ኣለኒ። የቐኒለይ ሳምራዊት። የቐኒለይ ደጊመ ኢንጂነር ኣቤል ወልደገብር፣ ኣነ ከዓ ብልቢ እየ ዘመስግነካ ማለት እዩ። ነዚ ክትብለና ዝጸናሕካ ክትበጽሖ ከዓ ተስፋ ይገብር። ኣብቲ ዝበልካዮ ደረጃ ምስ በጻሕና ከዓ ዳግማይ ክንራኸብ እውን ተስፋ ይገብር። ደጊመ ኣዝየ እየ ዘመስግነካ። ዝኸበርኩም ተኸታተልቲ መድረኽ ዕዱም ጋሻ ማገር፣ ናይ ሎሚ ዕላልና ኣብዚ ተዛዚሙሎ። ካብ ዝጸንሐ ናይ ትምህርትን ናይ ስራሕን ተመክሮ ድማ ገለ ቀሲምኩም ክትኮኑ ተስፋ ይገብር። ሕጂ ድማ ናብ ዝተረፉ መደባት ማእገር እየ ክገድፈኩም። ቅድሚ ምስንባተይ ግን ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ተኪኤ መኮነን፣ ስፖርት ኤዲተር ኣሌክሳንደር ረሙዳን፣ ስእሊ ኣሮን ሃይለ፣ ድምፂ ዮናታን ኣላይ፣ ከምኡ ድማ ቴክኒክ ኢንጂነር ፍትሒ ሃይለ፣ ከምኡ ድማ ፌበን መሓር ብምዃን እዮም። ብስምኩም ኣዝየ የመስግኖም። ሕጂ ድማ ናብ ዝተረፉ መደባት ማእገር ከስክረኩም።